ننرقصهم كتعرفوا زي كقالوا حيلتاتن حزبتاتن نخلهم صلاة غيرهم الله سرعة بلصقنا حزب ኤርትራ صلاة حزب أمحارة صلاة حزب تግራይ صلاة حزب السودان صلاة عفار صلاة معت صلاة تفري له معلوم مالتي الذي زم نا ኢትዮጵያ حيلتات بفلاي أو ኢትዮጵያ زلوا حزبتات كنورو كحبروا له كحبروا له مصاوتي سرعت بلصقنا خونه يبلو اوش زوم حزبታት እዚኣቶም ዝተፈጠሩ ሓይልታቱን በቃ كحبروا يزلوا انتزي حبيرهم ببتارخ طفيهم بقى محبارس قدني بقى عقمتاتهم كلهم نحبار عدل لهم نحبار حزب لهم نحبار صلاة لهم سويلو تاكتيكالي ناي صلاة تأكيبك نا زخونه ነገር ምግባር ዘይኮነሲ ወናይ ሓባር ዓድል ለዎም ዞም ህዝብታት እዚኣቶም ንናይ ባዕሎም ዓዲ ብሂጎምውን ክፈጥሩ እንተኮይኖም በቃ ስርዓት ዘለዎ መንገዲ እንዲኸውን ዘሎ ባህግታትና ክፈላለ ይኽእል ይፈላለውን ይሐቅን ምዝራ ብዙሓት ባህግታት ክሉ እዮም ኢትዮጵያ ግን ባህግታት ካውን ናይ ህዝብታት ባህግ እንዲዮም ሰላማዊ ዘየዳሚ سلطون بزخنا من قد اختار اليوم تخليها بهجتات كون بقوم من قد اختار رجعت لك جن أبهجتات كانت يوسع حاجة حزه اللي نها زي فقد الكسر عاد جن له فلازم حيلتات زياتهم زوم حزبتات زياتهم حدا خون له أزجب بقى معرف يوم بس يحمد له يعني زعمن جدا بقى منهم كتجبر يدخلنكم مو نصاص له داخل فينا سرعة بلصق الناس قول النصاص له خدنا وانا نرأسنا الندام خم جيرو خمس جيرو محفر كوي بايزوي كم يجرد خمس زوال نجرد أبي تبي عنا تفترة كم يجرد جن توم حيل تاتزي أتوم ببنا وعلم من قد اليوم أبو بطأم كوينهم قال يوم وقالوا قال يوم كعا وخيمة أم استفلا عليه نجرات الناس رحوا بتقتني لهم اليوم زلوا جن صراحة بلصق الناس منهم ناوتات كي حسوا له جميرو نخلهم كومن زخانة مخنياتوس كلهم نخلهم صلاة غيرهم سلا زلخص نخلهم كتفهم تنقساقيس سلا زلخص محوارهم يترفن كابزبل مالت نسيو تجبره ملسي تتفطراو جبره ملسسي نبزحات اكلات صلاة انت غيركايوس تتفطراو جبره ملسس نساتهم حاويرهم صلاة يخونو وي صلاة ساتهم تم صلاة زغور كايم بتناصل صلاة زغور كايم سي حاويرهم حدنتهم حاليوم يوم نعخا جبره ملسس هو زبل تفطراوي زمسل ነገር سلا زلو نخلهم جنا خي حبروا جنا خي تراخو ناي حبر شو موصي لهم صم دوز بحال ناي حبر شو موصي لهم يو ناي حبر شو صم دوز لوصيون الرخيوهم لومي اجزعم زعون له بحاله مثلنا جبره قالنا جبره ناي حبر اجنداون است يقرص لهم بጣም زغرم መንገድ ማለት ناي حبر اجندا قريص لهم له ناي حوحات ناي ኤርትራ ناي سودان ناي فانو ناي ገለ ዝባሃሉ بقى نحبار أجندة قريصو نحبار سمهيو عبيتي مدرخاتي يترف عبيتي ناي سراويت ناي بروباغندا سرحتي يترف كندك زعز خون جنرالاتي يترف بارلما يترف بقى صم دو زبها الحيل تفاتيرو حدا ودابلو زبل سرعت زع يخيد له مالتي وا سفر زم حيلتات زياتهم نا حدا وهود نجار يموتون افتم حزبتات دليتن منقسقاساتن له እቶም ሓይልታቱን ኣብ ህዝብ ትግራይ ዝመር ሓይል ይኹን ህዝብ ኣምሓራ ዘቃልስ ሓይል ይኹን ህዝብ ዓፋር ዘቃልስ ሓይል ይኹን ህዝብ ኦሮሞ ህዝብ ኩሎም ህዝብታት ዘቃልሱ ዝመርሑ ኣካላት ሓቢርና ክንጠፍእ ክንፈቅድ የብልና ዝብል ውሽጣዊ ድሌታቶም እውን የንፀባርቁ ኣለዉ እዚ ድሌታት እዚ ግን ድሌታት ኮይኑ ክተርፍ ግን የብሉን በቃ እዚ ስርዓት እዚ ከም ህዝቢ ከጥፈአና እንድሕር ኮይኑ ኣይንጠፍእን ኢልና ብሓባር ክንቀውም ግን ይግበአና እዩ كن مثلنا ونيو مالتي مثلنا ونيو لذي كابد اللي تاز سجر نجار كل الله ويلي من تايك جور اللهم سلزبال كاني كابد اللي تاز سجر نجار خاب تنتص إلا خن طف سلزبالنا هنبر لنا بفلاي قراب تزخون هزبتات كع بق من ببينتنا هنكون كلنا كماي كم نتأفق كان حبرت لنا كماي كم نهلو بزغرم من قد زرقاقصنا هاب عدمنا مالتي سويلو تاريخ يكونن سويلو ليتراتشر يكونن حزب تግራይን حزب امحارن حابيروم تقالست حيلتات تفطرون تلو
كم يزبلا عرموشش عقمتات فطيرهم كم يزبلا عد خمز هانسو أريهم حزبتات إيرتران حزبتات تجراين نحبار طلعي كتفهم كم زي يخل بحبار انتوفرون تلو انتصمرون تلو كم يزبلا عقم هانيسهم كم يزبلا مخته خمزة كايدو أريهم سلازي أبكر أوانات زقطوا منها أجمعت نحجي نعرقي نخحسا نفتحي يبنا مصاينا جن نايزوم هزبتات زياتهم مصاي جن رهوا خوون الله نايزوم هزبتات زياتهم مصاي رهوا خوون تخوين خا ابزوم هزبتات زياتهم زلو لهيقان ودابتات حيلتات هزبتاتهم كم زي يطفو غيرهم حدنت كفطر لهم قدن يخون معناتي بقى منبر قدن يو حير كموفر قدن يو معناتي قدن يو بقى كنتفس كنفكر ينخل نحنا كساب حزقن كابد ليس سجرة ناكالي كستايز خير يلن مع السماتن مع صلماتاتن يوهوايو السو ناي مسلام يكون توانا نجر كتهلو كابد ليس سجرة من قصاصات كتجبر جن أقداسي خون مالتي كم الأخون تعيو يتمسرتاو نجر أبزو وانزي كندي بقى قطر حدا نايز منقست تلوخو هلونا دحننت الأولويات مسل حسوسان الحزب تجري مرقعصيا بقى زياتا تلوخو لذي كله أبتحت زي ذاتي كلهم صراحتي أبتحت زيهم ذاته محبري يكون يكون ناي ذات صراحتي يكون ناي مخته صراحتي يكون كله عينات منقستي بستفل عليه محاورو زفتصمم تجوارات عاوز قلفة الأخوزي زي قلفة الأخوزي نمعوات يوم زسروح مالتي سلازي تمنقستنا مربته نافتا نور حق منقستها وسرحو ملس مسوله ناي كل تورحي مدبات زبل كاين حق منقستاوي قمناخا نام مفتارن نبيهراو مخاتخا مدلادل زخنا غداياتن نام مفصامياتيو نساتن ابوش تقل تورحي بكريكري نسكودان مالتي لساتن نمتا انت خرز غبره انتو كم تزول كايو ناي مخته مدلادل زخنا ناي بيهراو مختنا مدلادل زخونو ناي حقتات ناي سرارحتات ناي غزع زمساسل غدايات حدلو مخته بيهراو مخته سراويتنا خطنكرلو انتي مالتي سراويت كو خالي علامه يولن خالي صلاكو يولن كالي نجار كيولن هلون دحننتن مسل عرسوسانو ناي لاونتن ناي مرغغاص غداي كوي لذي نزين مغبار كعا بين زوفر يكون مخلو له زين مغبار كعا عبد حريتو ناي سناي محدار غدايات كللو هزي كعزينا زصيه فكايدا خهلونا له زشتات زي كله كم حدا باكيج يوزر مالتي سلا زوزي لنا مزي ادريبكا زمصخايا تانا ايتوت غدايا زي اون بمنصر تهلونا اينا نريا مالتي هلونا دحننتنا نمرغاصو نغورو غعزو مرؤسه مركوس هيد لينا كالي حجزنا كدغفنا نزخيل كنصباي نخيلن تنصباون كنركباي نخيلن سلازي እንደምንም ይልና ኣብ ትግራይ ካፍቱ ዝደኸመ ናይ ኢኮኖሚክ ትራንዛክሽን በጣም ዝሞተ ዝተኸልከለ ብጎረሩ ዝተተሓዘና ኢኮኖሚክ ምቅስቃስ እንዲ ዘሎ ካብዚያ ንሽተይ ተነጋዳይ ስለ ዘተረፈ ይኮነን ካብታ ንሽተይ ዝሰርሓ ተማቂሉ ህዝቡ ኸድሕ عبد خدح زقبر من قصاص له سلازي تفصاصمو زملكت مستوم اتوت زحشه حبريتا كهو يخول يم زبل امنه لني ازي جن اتحزو جن بتاع صبوي كلنا افتام جمار حمل حدا نا استفلالو بوتاتات وفيرنا اينا اجميرنايو مستفلالو اينا نقد محبرسبات ون زربات نقبر نيرنا بكاس بعلكم ون زيركم زرغاغصكم ولو زترخبه ነገር كنقبرينايو سلس سرحنا يكونن ابرع العدانا اينا زلنا يزبلتي محبرسب نقد كدق بزح ነገር يتسرحو وان كوينات قدمو كوينات استعديوس وان كوينات دقيقوس نتي وان كوينات زدقق هافتو كومباوند انترست تايز بحال افتولدس ولد تدراراو ولد كخفل يز قدر زلو اب كم زبل كونتات يزلو كاي نقد كاي يسرحون ያው ነዳድ የለ ገለ የለ ባንክ ገንዘብ የለ لقحي فقدن بزح ነገር بدلات يزلو زي فلطيو ግን نز صقم زي تسكيمكا زغبركا غيركا عدخ خدحن كونتريبيوت بمغبارينا نوص امبر نسما بقى خوين وايا جيفن ينان غبرا مالي تابدل جيفن يا وهبتيا كموهب جبن كموهب بدل وسيدنا زصقم كنفتح لنا زبل منقسقاس كن افت محبرسب نغدونلو اب كله مالتي اب كله تدليتلو ازي ونا فصاصمو زملكات ግን مستوم نزي زفصمو አካላት زحشه حبريتا خلو مسلا حلافنتو نزفلط حزبي حلافنتو نزفلط سب مليسكا ختنغرو
ስለዚህ ከበድ ማለት እዩ ከምታ ዝበልካያ ህዝቢ ትግራይ ዘለዎ ሚሳኤል ዘለዎ ዓቕሚ ሓንቲ ብሄራዊ ሓድነት እያ ካልኣይ ብሄራዊ ውዳበታቱ እዩ ልዕሊ ኩሉ ግን ፍትሓዊ ዝኾነ ከውዙ እዩ ህዝቢ ትግራይ ፍትሓዊ መቃለስ ዕላማ ኣለዎ ኩሉ ግዜ ኣብ ሰላም ግዜ እውን በቃ ኣብ ልዕሊ ዝተጀመረ ሰላም ክትህነፅ ሰላም ናይ ምህናፅ ዴሞክራሲ ናይ ምህናፅ ልምዓት ናይ ምርግጋፅ እዚአን ናይ ህዝቢ ትግራይ ዝኾነ ማለት ውድብ ሕወሓት ካብ ውሽጢ ህዝቢ ትግራይ ዝወፀ ናይ ህዝቢ ትግራይ ድሌታትን ናይ ህዝቢ ትግራይ ባህግታትን ፍሬም ዝገበረ መልክዕ ዘተሓዘ እዩ እምበር ካብ ዝኾነ ህዋ ይኮነ ነምፅዎ ካብ ዝኾነ ፕላኔት ይኮነ ነምፅዎ እዚኦም ኣብ ህዝቢ ትግራይ ንዘመናት ዝነበሩ ሕቶታት እዮም ህዝቢ ትግራይ ሰላም ይደሊ ህዝቢ ትግራይ ልምዓት ይደሊ ካብ ድኽነትን ካብ ድንቁርናን ካብ ገለን ክወፅእ ይደሊ ህዝቢ ትግራይ ዴሞክራሲያዊ ዝኾነ ስርዓት ይደሊ እዚ ኣብ ንቡር ኩነታት ማለት እዩ እዚአን ትስእነ እንተሎ ከዓ እዚአን ክስእነ እንተሎ እዚኣተን ንምርግጋፅ ዕንቅፋት ዝኾኖ ፍትሓዊ ዕላማ ይሽከም ስለዚ ፍትሓዊ ዕላማ ኣላቶ ህዝቢ ትግራይ ኣብ ፍትሓዊ ዕላምኡ ንምርግጋፅ ግን ፍትሓዊ ዕላማታት ሒዞም ብዙሓት ህዝብታት ናብ ፀገም ይኣቱ እዮም ህዝቢ ኣብ ፀገም ይኣቱ እዩ ኩርዳውያን ልዕሊ 40 ሚልዮን ህዝቢ እዩ ፋሕብትን ኢሉ ዘሎ ፍትሓዊ ዕላማ ሒዝካ ብሄራዊ ውዳበታትካ ኣጠናኺርካ ኣብ ውዳበታት እዩ ዓቕሚ ኣብ ውዳበ እዩ ብፍላይ ውሕድ ህዝቢ ኣብ ውዳበታት እዩ ዝጥንክር ፖለቲካዊ ውዳበታቱ ኢኮኖሚያዊ ውዳበታቱ ማሕበራዊ ውዳበታቱ ናይ ፀጥታ ውዳበታቱ እዚኣቶም ብምሕያል ኣቢሉ እዩ ብሄራዊ ሓድነቱ ዝፈጥሩ ስለዚ ብሄራዊ ሓድነት ዝበሃል ሲ ኣነስኻን ብሄራዊ ሓድነት ንፍጠር ኢልና ተዘራሪብና ተረዳዲእና ንገብሮ ኣይኮነን እቲ ብሄራዊ ሓድነትና ብሄራዊ ዕላማና ክዕውት ብዘኽእል መንገዲ ኣብ ብሄራዊ ፅላላትና ክንኣቲ ከለና እቶም ብሄራዊ ፅላላትና ብምሕያል ኣቢልና ኢና ኣብ ዓወት ንበፅሕ ስለዚ ብሄራዊ ውዳበታትና ኣጠናኺርና ህልውናናን ድሕንነትናን ክንረጋገፅ ይግበአና ኣብ ብሄራዊ ውዳበታት ክነፅልል ከለና ፖለቲካዊ ኣፈላላይ ይህልወናን ማለት ኣይኮነን ፖለቲካዊ ኣፈላላይ ንቡር እዩ በቃ ዳርጋ ተፈጥራዊ እዩ ፖለቲካዊ ዝብልና ሽም ሂብናዮ እምበረ በቃ ኣፈላላይ ዝበሃል ማ ተፈጥራዊ እዩ ሰብ ካብ መልክዑ ጀሚሩ ክሳብ ኩሉ ነገራቱ በጣም ብዙሕ ኣፈላላይ ኣለዎ ስለዚ ኣፈላላይ ተፈጥራዊ መልክዕ ዝህልዎ እዩ እዚ ኣፈላላይካ ጉሊህኻ ኣፈላላይካ ትኩረት ጌርካ እንተሰሪሕኻ ኩሉ ግዜ ትብተን ኢኻ ኣፈላላያትካ መዓዝ ኣፈላላያት ኮይኖም መካቲ ይኾኑ መዓዝከቶም ኣፈላላያት ኢሬሌቫንት ኮይኖም ምንም ትርጉም ናብ ዘይብሎም ደረጃ ውሪድካ ነቲ ቀዳማይ ነገር ሓቢርካ ትሰርሕ ግዜ ኣለዎ ማለት እዩ ኣብ ከማና ዝበለ ብሄራዊ ህልውንኡ ሓደጋ ዝወደቀ ህዝቢ ልኡላውነቱ ዝተወረረ ህዝቢ መሰል ዓርሰ ውሳንኡ ዝተመንጠለ ህዝቢ ፖለቲካዊ ዝመስሉ ኣፈላላያት ንፅባሕ ኢኻ ትሕድሮ ምክንያቱ ተርክወሎም ኢኻ ዓሳ ኣብ ባሕሪ እዩ ዝነብር ስለዚ እቲ ባሕሪ መጀመርያ ክልልዎ ብዛዕባ እቲ ዓሳ ክትዛረብ ትኮይንካ እቲ ዓሳ ክልቶ ኮይኑ ስለዚ ኣፈላላያትና ዕዳጋ ዝረኽቡ ኣብ ህዝብና እዮም ነቶም ኣፈላላያትና ተቐቢሉ ተስ ፖለቲካዊ ስልጣን ክበና ተስ ክሽልመና ተስ ክነፅገና ተስ ክነቕፈና ክህሉ ዘለዎ ተፈላላይና ሲጠቅም እዩ ዝበልናዮ መጀመርያት ህዝቢ ይኽሊ ዘሎ ትግራይ ክትህሉ ዘለዋ መጀመርያ ስለዚ ቶም ፖለቲካዊ ኣፈላላያትና ህልዋት ኮይኖም ግን መበል ካልኣይ ኣጀንዳ ዝስርዑ ኮይኖም ይቕመጡ ናፍቶም ቀዳማይ ነገር ንመፅእ ቀዳማይ ነገር ህዝብናን ዓድናን ክህልሎ ህዝብናን ዓድናን ክህሉ እንተኮይኑ ንሕና ኣብ ብሄራዊ ፅላላትና ክንኣቶ ኣለና እቶም ብሄራዊ ፅላላትና ዘሳትፉ ዲሞክራሲያውያን ክኾኑ ዓቕምታት ዝጥቀሙ እዙታት ክገብሩ ግድን ይኸውን ኣብ ውሽጣት ፀገማት ተሃልዮም እውን ሓቢርና ክንፈትሖ ኣለና ኣብ ብሄራዊ ህላወታትና ከረጋግፁ ዝኽእሉ ብሄራዊ ውዳበታትና ግን ክነሕይሎም ይግበአና እዚኦም እንተሕይልናዮም ዓቕምታት ኢና ንፈጥር ንሕና ክንደ 100 ሚልዮናት ክኾን ይንኽእልን ክንደ 100 ሚልዮን ዝኾነ ዓቕሚ ግን ምፍጣር ንኽእል ኢና ክንደ 100 ሚልዮናት ዝኾኑ ዓቕምታት ዝፍጠሩ ብሄራዊ ውዳበታትና ብምሕያል እዩ ደርግስ ሰዓርናዮ ህልውናናን ድሕንነትናን ዘረጋገፅናው ዝመኸተ እዚ
نحنا بقطر يكونن بس فترنا يو بهراوي حدنتن بهراوي ودابتاتن سلازي عقمي مالت نوحد حزبي نفتح صوم حزبي نخلو اب صقم زودق حزبي عقمي مالت بهراوي ودابي سلازي سراويتنا بهراوي ودابنا ፖለቲካ ውዳበታትና ሁሉም ቶም ኣብ ውሽጢ ህዝቢ ትግራይ ዘለው ሕዚ ምስ ህዝቢ ትግራይ ዝወገኑ ብሄራዊ ውዳበታትና ፖለቲካ ውዳበታትና ብሄራዊ ውዳበታትና እዮም ትካላት ሃይማኖታትና ብሄራዊ ውዳበታትና እዮም ሕዚ ካብ ውሽጥን ካብ ደገን መጥቃዕቲ ይወጽሖም ኣሎ ኣብ ውሽጢ ብዝተፈጠሩ ሕማቃት ኣለው ኣብ ውሽጢ እቶም ትካላት ሃይማኖት እውን ሕማቃት የጋጥምዎም ኣለው ብደገውን ናብ ሕማቃት ከኣትዩ ናብ ጸገም ከኣትዩ ክፈርሱ ምክንያቱ ህዝቢ ትግራይ ሒዞም እዮም ዝፈርሱ ቤተ ክርስቲያን ሒዞም ክፈርሱ መስጊድ ሒዞም ክፈርሱ እዮም ዝሰርሑ ዘለው እዚኣቶም ብሄራዊ ውዳበታትና እዮም ናይ ኢኮኖሚ ውዳበታትና ትእምት ንወሎ ናይ ውልቀ ትካላት ንወሎ ብሄራዊ ውዳበታትና እዮም እዚኣቶም ኢኮኖሚ ዓቅምታት እንድሕር ዘይፈጢሮም ኮይኖም ትግራይ ህዝቢ ትግራይ ብሄራዊ ሁሉ ክረጋግጽ ይኽእል ስለዚህ ንኹሎም ናይ ፖለቲካ ይኹን ናይ ጸጥታ ይኹን ናይ ኢኮኖሚ ይኹን ማሕበራዊ ይኹን ኩሎም ውዳበታትና ኣብ ትግራይ ዘለው ብሄራዊ ውዳበታትና ክነጠንክሮም ስለዚህ ኣብ ውሽጥን ኣብ ወጻእን ዘሎ እንታይ ይግበር ኢልካኒ ኩሉ ብዝኽእሎ ማለት እዩ ኩሉ ብዝኽእሎ ብሄራዊ ግቡእ ክፍጽም አንቶይ ንኽእል ኢልካ ነይረ ኣብ ብሄራዊ መኸተ ግንባር ጥራሕ ይኮነት እንታ መኸተ ስኡልካ ብቐሊልካ ስኡልካ ብቐሊልካ ታወርካ ሰለስተ እንሂው ማለት እዩ ግንባር ዝበሃል ዓውደ ግንባር መኸተ ዝበሃል ኣሎ ናይ ደጀን ዝበሃል ዓውደ ግንባር ኣሎ ናይ ዲያስፖራ ዝበሃል ኣሎ ትደጀን ውንስ ኣብ ውሽጥና ወጻእን ስለ ዝኾነ ማለት እዩ ኩሎም እዚኦም ንናይ ባዕሎም ተልእኾታት ወሲዶም ህዝቢ ትግራይ ንምድሓን ዝግበር ርብርብ ደድርሽኦም በብፅሒቶም ክጻወቱ ይኽእሉ እዮም ምክንያቱ ርኢናዮ እንዲና ንሕና እዚ ቲዮሪ ይኮነ ንዓና ኣብ ዘጋጥመና ኩነታት ኣብ ዲያስፖራ ዝነብር ህዝብና ትግራዋይ ከመይ ዓይነት መስዋዕት ከፊሉ ድሓር ዝተፈጠረ ትግራይ ዝተፈጠረ ፖለቲካዊ ሕምስምስ ናብ ጸገም ኣትይዎ እዩ ግን ከመይ ዝበለ መስዋዕት ከፊሉ ብቁሪ ብበረድ ብፀሓይ ኣብ ዓድማትካ እናነበርካ ስራሕ ገዲፍካ ለይትን ቀትርን ተሰሊፍካ ኣብ ደገ ዝተወለዱ ህፃናት ናይ ትግራይ ባህሊ ቋንቋ ዘይኽእሉ ግን ትግራይ ክድሕ እንታይ ሰሪሖም ናብኡ ክንምለስ ኣለና ሕዚ ዓለም ብሸፈጥ መንገዲ ክትከይድ ከላ ዝብል ትደሊ እያ ምክንያቱ ኣብ ዝኾነ ዓዲ ዓበይቲ ዓድታት ዝመርሑ እውን ውልቀ ሰባት እዮም ውልቀ ኢንተረስት ክህልዎም ይኽእል ሃገራዊ ኢንተረስት ክህልዎም ይኽእል ግን ኣብ ዓለም ቫልዩስ ተባሂሎም ዝተቐመጡ ጉዳያት ክጥሓሱ እንተለዉ ግን ኤልካ ተስምዕ ኢኻ ሰብኣዊ መሰል ዴሞክራሲ ልኡላውነት ዓሰምሕዳራ ገለምታት ዝበሃሉ ዓለም ን200 ግዛዕ ምዕተ ዓመታት ውሒድ ዳርጋ እናተለማመደቶም ዝመፀት ብፍላይ ናብ 20 ክፍለ ዘመን ኣብ 21 ክፍለ ዘመን ከዓ ዕርዮም መትከራት ዝኾኑ ክጥሓሱ ዝብል ትደሊ ማለት እዩ ከምዚኦም ዝበሉ ኣብ ኢትዮጵያ ከም ዝወቀሉ ስርዓታት ዝበሉ ጆኖሳይደራት ኣብ ዓለም ለኸ ፍትሒ ክረጋገጽ ምስራሕ ይከኣል ሰራዊትካ ብኢኮኖሚ ምጥንካር ይከኣል ሰራዊትካ ብሓይሊ ሰብ ምጥንካር ይከኣል ህዝብኻ ብዝተፈላለዩ መንገድታት ምድጋፍ ይከኣል ስለዚ ዝዓነወ ዓዲ እዩ ዘለና ናብ ሕቤትን ዳግም ህንፀትን ብዙሕ ዝተዋፅኦ ምግባር ይከኣል ስለዚ ኣነ ተኸቢድ እዩ ዝበልኩኻ ግቡኡ ንዝፈልጥ ብዙሕ መስዋዕትነት ንዝኸፈለ ህዝቢ ብዙሕ ስራሕ ንዝሰርሐ ህዝቢ እዚ እዩ ዝግበር ኢልካ ክትነግሮ ኣይትኽእልን እሱ ኢለ ሕቶ ስለ ዝኾነ ግድን ኣብ ቅድሚኻ ቅድሚ ጋዜጠኛ ተቐሚጠስ ዝሓተትካ ንሕቶ ክምልስ ስለ ዘለኒ እየ ዝምልሶ ዘለኹ እምበር ብሄራዊ ህልውናና ንምርግጋጽ ኩላህና ጸጸር ተደብሪና ህልውናና ክነረጋግጽ ንኽእል ኢና እንታይ ዝበሃል ብትግርኛ ብብሂል ገንኢ ብጸጸር ትድገፍ ገንኢ ብጸጸር ትድገፍ እዚ ፍልስፍና እዩ ህዝቢ ትግራይ ትቆይሉ ታራ ብሂል ኣይኮነን ስለዚ ብሄራዊ ህልውና ዝበሃል ክንድግዛዕ ዝኾነ ኣጀንዳ እኒአና እዚ ክንድገለ ዝኾነ ብሄራዊ ኣጀንዳ ናይ ህልውና ናይ ህዝቢ ትግራይ ዝመስል ህዝቢ ክንደይ ስልጣነታት ዝሃነፀ ህዝቢ ታሪክ ዘለዎ ህዝቢ ክቡር ህዝቢ ኣብዚ ምዕራፍ እዚ በፂሑ
ብሔራዊ ህልውና ሓደጋ ወዲቑ ብሔራዊ ውርደት ገጢብዎ እዚ ክንድግዛዕ ዝኾን ኣጀንዳ እዚ ካብ እዚ ንምርግጋፅ ብሔራዊ ህልውና ህዝቢ ትግራይ ንምርግጋፅ ኩላ ፅፀፀር ንንእሽተይ ፀፀር እዘን ፀፀራት እዚኣተን ጎቦ እየን ዝፈጥራ እንድግዛዕ ጎቦ ይፈጥራ እዚ ጎቦ እዚ ብሔራዊ ውዳበታት ናይ ህዝቢ ትግራይ እዩ ብሔራዊ ውዳበታትና እንተጠናኺርና ከዓ ይትረፍ ኣብዚ ኢትዮጵያ ዘሎ ስርዓት ተበሊዑ ዝተወድአ ምስ ክንደይ ዝፋገም ዘሎ ስርዓት ልዕሊኡ ምኻድ ይከኣል ህዝቢ ትግራይ ሓያል ህዝቢ እዩ ህዝቢ ትግራይ ክንደይ ታሪክ ዘለዎ ህዝቢ እዩ እዚ ህዝቢ እዚ ግን ክህሉ እንተኮይኑ እዙይ ምግባር ንኽእል ኢና ዝብል ሓሳብ እዩ ዘለና